እዙይ ድምጽ ራዲዮ ኤረና ዕለታዊ ዜና 13 ኤርትራውያን ሓተት ዕቕባ ካብ መንግስቲ ማልታ ካሕሳሓቲቶም እቶም ኤርትራውያን ስደተኛታት ኣብ ወርሒ ሚያዝያ ብጃልባ ኣብ ማእከላይ ባሕሪ ኣብ ዝሰግርሉ ዝነበሩ እዋን ብሓልዋ ባሕሪ ማልታ ናብ ሊብያ ከም ዝምለሱ ብምግባሩ ኣብ ሊብያ ናይ ዝበፅሖም በደልዮም ካሕሳ ዝሓቱ ዘለዉ ማዕከናት ዜና ማልታ ኣብ ዝሃብኦ ሓበሬታ ቀዳማይ ሚኒስተር ቤት ጽሕፈት ውሽጣዊ ጉዳያት ኮማንደር ሰራዊትን ኣኽባር ሕጊት መንግስትን እዚ ብኤርትራውያን ዝተዳለወ ጥርዓን ቀሪቡሎም ኣሎ እቶም 13 ኤርትራውያን በስገዳድ ናብ ሊብያ ዝተመልስሉ ብቐጥታ ኣብ መዳጎኒ ማዓስከር ብምህጋሮም ግዳያት መግረፍቲ ጥሜትን ጽምእን ከም ዝኾኑ እዮም ዝኸሱ ነዚ ብኤርትራውያን ወሪድና ተባሂሉ ቀሪቡ ዘሎ ክሲ ተጸዋዒ ስደተኛታት ውድብ ሕቡራት ሃገራት ኣብ ሊብያ ከም ዘረጋገጾን ኣብቲ ናብ መንግስቲ ማልታ ቀሪቡ ዘሎ ጥርዓን ከም ምስክርነት ተጠቒሱ ከም ዘሎን ተገሊጹ ኣብ መንጎቶም 13 ኤርትራውያን ደቂ ኣንስትዮን 3 ዓመት ዘይመልኡ ዕሸላትን ይርከብዎም ብወገን መንግስቲ ማልታ ዝተዋህበ ምላሽ እታ ጃልባ ናብ ዝተበገሰትሉ ወደብ ከም እትምለስ ተገይሩ ዝብል እኳ እንተኾነ ብመሰረት ሕግታ ሃገር ተቐባልነት ከም ዘይብሉ እዮም ጠበቓታት ዝገልጹ ኣብ ኢትዮጵያ ድሕሪ ቅትለት ስነ ጥበባዊ ሃጫሉ ሁዴሳ ስዒቡ ዝተለዓለ ግጭት ናይ ዝሞቱ ሰባት ቁፅሪ ናብ 166 ክቢሉ ከም ዘሎ ምንጭታት ዜና ካብቲ ሃገር ሓቢረን ኮሚሽነር ፖሊስ ዞባ ኦሮሚያ ኣብ ዝሃቦ መግለፂ ብወገኑ 145 ሰላማውያን ሰባት ከምኡውን 11 ኣኽበርቲ ጸጥታ ህይወቶም ከም ዝሰኣኑ ሓቢሩ ንሱ ብተወሳኺ ካልኦት 167 ከቢድን ፎኪስን መቑሰልቲ ከጋጥሞም እንከሎ 184 ከዓ ኣብ ትሕቲ ቀይዲ ኣትዮም ኣለዉ ቀዳማይ ሚኒስተር ሃገር ምስ ላዕለዎት ሰበስልጣን መንግስቲ ኣብ ዝገበሮ ርክብ ቅትለቲ ስነ ጥበባዊ ኣብቲ ሃገር ዘየዕርፍ ናይ ብሄር ግጭት ንምውላዕ ኮነ ኢልካ ዝተገብረ ኢሉ ሰበስልጣን ኢትዮጵያ ነቲ ሃገር ንምዕናው ኢሎም ዝገልጽዎ ፍጻሜ ካብ ነዊሕ ክስራሓሉ ዝጸንሕን ኢድ ናይ ወጻኢ ሓይልታት ዘለዎን ይብሉ እንተኾነ መንግስቲ ኢትዮጵያ መራሕቲ ተቃወምቲ ሓይልታት ዝርከብዎም ፖለቲከኛታት ቀይዱ ምስ ምህላው ነቲ ተፈጢሩ ዘሎ ወጥሪ መሊሱ ዘጋድድ ምዃኑ እዮም ሓያል ወገናት ዝገልጹ ኣብ ከተማ ኣዲስ ኣበባ ዝርከብ መንግስታዊ ቤት ጽሕፈታት ንተኸታታሊ መዓልታት ተዓጺዩ ድሕሪ ምቕናይ ኣብዚ እዋን እዚ ንቡር ንጥፈታቱ ከካይድ ከም ዝጀመረ ይግለጽ እኳ እንተሎ ኣገልግሎት ማሕበራዊ መራኸቢታት ግና ገና ተዓጺዩ ከም ዘሎ ምንጭታት ይሕብሩ ማሕበር ሰብ ሞያ ሱዳን ኣባልነታ ካብቲ ልፍንቲ መስሪቱ ብሞያውያን ክንቀሳቐስ ዝጸንሐ ክፋል ጊዜያዊ መንግስቲ ከም ዝሰሓበት ኣፍሊጣ ከም ዝዝከር ንዑመር አልበሽር ካብ ስልጣኑ ዝዓለወ ምንቅስቓስ ሓደ ሓይሊ ብዘቆማ ዝተፈላለያ ማሕበራት ሰብ ሞያ ተመሪሑ ሓንቲ ካብዘን ማሕበራት ዝኾነት ዛ ኤስፒኤ ዝተባሃለት ከዓ ኣብ መንጎ ኣባላት ብዝተኸስተ ዘይመረድዳእ ካብቲ ልፍንቲ ክትስሕብ ከም ዝወሰነት ኣፍሊጣ ህዝቢ ሱዳን ሰላማዊ ሰልፊ ብምክያድ ንስርዓት አልበሽር እኳ እንተዓለዎ ብወታደራውያን ሰበስልጣንን ማሕበራት ሰብ ሞያን ቆይሙ ዘሎ ጊዜያዊ መንግስቲ ርኡይ ለውጢ ከምፅእ ብዘይምኽኣሉ ሰላማዊ ሰልፊ ንምግባር ዳግማይ ናብ ጎደናታት ከተማ ካርቱም ክወፅእ ጀሚሩ ኣሎ ሓይልን ናጽነትን ለውጥን ሓያሎ ማሕበራት ጠርኒፉ ንህዝቢ ሱዳን ስርዓት አልበሽር ኣብ ምዕላው ናይ መሪሕነት ተራ ምጽዋቱ ዝፍለጥ እዩ ምስ ላዕለዎት ወታደራውያን ኣዘዝቲ ናይ ልፍንቲ መንግስቲ ኣብ ምምስራት ግና ሕፅረት ተመክሮ ስለ ዘለዎ በቶም ንነዊሕ ዓመታት ኣብ ፖለቲካ ሱዳን ክንቀሳቐሱ ዝጸንሑ ኣዘዝቲ ሰራዊት ብቐሊሉ ክዕብለል ከም ዝኽኣለ እዩ ብተንተንቲ ፖለቲካ ዝወሃብ ዘሎ መግለጺ ዴሞክራሲያዊ ኪዳን ጠበቓታት ማሕበር ሰብ ሞያ ሱዳን መርበብ ጋዜጠኛታት ኮሚቴ መምሃራን ማሕበር ሓካይም ገለ ካብተን ሓይልን ናጽነትን ለውጥን ዘቆማ በርጌሳውያን ትካላት እየን ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ